نتاريخون سلنا قمت أزلنا أنا عند فيديو لم كنا زوج أخوها زي أم زوج أخو انتهي كم زولنون قمت لكم يتسأل مخدري ويا تملكت عوالات أزنورو أمرار حق أزنورو بلصقنا أنت حديقوا بلصقنا أنت حديقاتا ناي واحد أمرار حزنورو عبلصقنا خيدون كسرحو بلصقنا بجنزب سيكون بسلطان يسخون انت حديقوا ناي حوحات ناي عقم هنسات كفلا دخيمو الليل إزو السلام إذا حوحات ناتا خطيب انت يكونس ناي كاليون كتمسي يزدليا كومي يكون زلو ستنكار خم زولة تنكار وشتخم يحلو الكام قمقام نورا يكونن كنفو عمز غلزي كوم تزيقرم ما يسوم تتمقيلهم حزي كالي قادوي كوم قليهم يكونن زلو حزي اوردي كو بمولو دمسي أصدقهم يزو زلو ነገር ግን ኣብ ውሽጢ ዘለዉ ኣለውና ዶ ነቶም ኣዲስ ኣበባ ዘለዉ ዝውሰኽዎም እንታይ ኮነ እዚኣ ኢለ እዚኣ ምስ በልኩ ንዓይ ምፍራጅ መፅኦም ይፈርጁኒ ክፈርጁኒ ከለዉ ኣነ ንኸይትምቀል ታውድብ እዩ نخيت بتاعتن تاودب يا بحدا قاس لزنبرة زرواون حماق سلزنبرة زيله عالم يقول نسخاسي نعلم سلة رقفيو نسخاسي تولد سلة نخ بسوشيال ميديا يقول حزنيو عالم ودحتنا يكون بصرون I think I don't know شو عتت تولدنا ونراقبه مثلا نعلم كم دبرتين يسفلتو نتولد كم دبرتين يسفلتو كم تادس يسفلتو كم في السامان جس يسفلتو عبسلت أن خوص مناعي بيتسب سلزخونو يكم سلزخوني ليكونه عقات أم غينو عالمن تولدن كاب شرا سلزولدو محايل شرا سلزخونو كيلي هاي قوبرن عنه فلتونيو زبي فلتني إذا حوحات كي تمكال زول كله تحز سمعهم ما فيديو زوج أخلو حوحات حزون كدوم حوحات عبالات هزنورو علمنا سنة مول بأيديولوجينا حوحات هانيس استقالسو بلصقنا كحدقان تخيلو بلصقنا حدي قواس ناي بلصقنا مسارح قبرهم تخيلو أنا حزني تايز حسب مسلكم زياتهم سلطة بالا شو يوم ويبلصقنا أمين حوحات بقى خاطر فواس لزدلي امطرح يكون حسب of course نساتمون تهاني صوم زعوي بوليتيكينيا تاتيم وتادر يكونوا كالي يكونوا على عالم تولدن بوتهم زلوا يوم نساتهم زلعل كل مغنيات قومت لكم عالم تولدن زلعل كل مغنيات قومت لكم جن حوحات نايب على مرار حزنورو أبلات حزنورو بلصقنا أنت حدي جوا بلصقنا نحوحات بليس والله إذن مغنيات بوليتيكا ودبي إمانني كادر حوحات ون سمع حزق اليوم كم زيت ولزل لغان كلاس لز دقف كاقل يولو أيكونن على ما يدقف نتولد يدقف ندورس إنا يدقف نهزبي يدقف نهزبي من تأكمي عالم بفلطاتي يدقفو حزون يدقفو بلوص آت يومي لزا عمنا اللهم بلوص كوص يزد الله نعم نتكنقركم ونات حساب واسكي دحان كاب حوحات نوص آموخ نملا ساينا ونات محسابوا ونات أنا بمحاري وهالنس جزيه بقرما يبرها جزيه هذا حتى يكون ما يكون أنا يفلتو من زم سواتسيو قدمي نا بوليتيكا موص أو ما يفلتو بقو جزيه زنبرن حجز اللون نايونات حجز اللات اللونات نتود هذه رأيه محاري وهالنس تزملس قرما يبرهن تزمت أمه نفتاز نبرتان تزوج دوا تاريخ سلا سرحتي كالي تأمر سلا سرحتي يكون جن فوتنا أسأل أنا زم قول عزيهم نمسوات زيهم ونات يمر حواب زنور جزيه ناي حساب مرح تخوينا مين ناصنت زبل حوحات ولا زجمرتن تخونه تناصنت إلى من خزارو سيت زجورتهم مثل عرسو السنة اسكع ملؤ ناصنت اسكع مجنصال زبل حوحات يا
ናይ ናጽነት ኣደሕወሓት እያ ግን ንሱ ወሲዶም ናጽነት ክሽትት መንእሰይ ገይሮም እዮም ናይ ሓሳብ መራሕቲ ነይሮም እዚኦም ከምኡ እንተኢለዮምስ ንማሓረ ትድግፍ ኣለኻ ዲ ክበሃል ወይ ንግርማይ በርሀ ትድግፍ ኣለኻ ዲ ክበሃል ነው ከምኡ ክኾን የብሉን ዓለም ማለት ሕዙን ክዛረቡ እየ ስለ ዓለም ከምዚ ዘይትፈልጥዎ ይትዛረቡ በይዛኹም ዓለም ማለት ፒላር ናይ ሕወሓት እዩ ፎቶኹም ፀላእኹም ኣብ ሕወሓት ሕዚ ኣነ ብዘለኒ ዓቕሚ ናይ ምርመራ ዓቕሚ ኣነ ብዘለኒ ርድኢት ኣብ ሕወሓት ኣብ ቅድሚት ካብ ዘለው ዓንድታት ናይታ ውድብ ሓደ እዩ ዓንዲ ክብል ከለኹ እዚ ፕሮግራም ማለት ኣይኮነን ኣብ ከይዲ ኣብ ፈፃፅማ ሰብ እዮም እዚኦም ፅባሕ ንጎ ገዲፎማ ካሊእ ፓርቲ ክምስርቱ ክእሉ እዮም ደብረፅዮን ወፂኡ ካሊእ ፓርቲ ክምስርት ክእል ወይ ገዲፎማ ናብ ንግዶም ክኣትው ክእሉ እዮም ነዋናው ሰብ እንታይ ይገብር ትውድብ ግን ፕሮግራሙ ዝርድእዎ ምስ ናይ ኢትዮጵያ ጉዳይ ከተሓዝዎ ዝኽእሉ ምስ ታሪክ ትውድብ ክኸዱ ዝኽእሉ ብደንቢ ገይሮም ኣብ ላዕሊዖም ክትንትንዎ ዝኽእሉ ሰባት እንተሃልዮም ዓለም ካብቶም ኣብ ቅድሚት ዝስርዑ ሓደ እዩ ንዓለም ኣፀሊሞም እዮም ክፈልይዎ መኪሮም እዮም ትፈረጃ ንሱ እዩ ተፈለየ ሓሳብ እንተሒዝካስ ናብ ዝኾነ ካካይ ትብሎ ፍቲ ግዜ ንሱ ዘሎ ኣታይ ትገብሮ ንኣብነት ሕዚ ዓለም ምስ ብልፅግና ከመይ ጌርካ ኢኻ ንዓለም ምስ ብልፅግና ተፍርጆ ኣደመ ኢሎም እኮ ዓለም መንጀሪኖ ደብረፅዮን ኣደመ ማለት ዓለም ደብረፅዮን መንጀሪኖ ማለት እዩ ኣደመ ኢሎም ዶ ካምፔይን ይገብሩ ነይሮም ከፍ ኢሎም ዓለም ውእኒ ኣብቲ ቀዳማይ ኣደመ ኢሎም ብልፅግና ንሰለስቲኦም ከጥፍእ በል ኢሉ ኣይኮነሉን ብኻሊእ መሳርሒ ገይሮም ንዓለም እምበኣር ከምዚኣ ጌርና እንተነፀልናዮ ኢሎም ብውሽጢ ነንባዕሎም ከባልዕዎም መኪሮም ዓለም ክፅለም መኪሮም ተጀሚሩ እንታይ እዩ ተባሂሉ ዓለም መጀመርያ ኔትወርክ ይበሃል ነይሩ ኔትወርክ ስራሕ እዩ ኔትወርክ ፈጢሩ ሕወሓት ኔትወርክ ስለ ዝፈጠረ ኢላ እንተገምጊማቶ ናይ ሕወሓት ናይ መጀመርያ ናይ ውድቀት ቁልቁለት ጀሚራላ ኢለ ዝኣምና ንምንታይ ናይ ሕወሓት ቤት ፅሕፈት ሓላፊ ኮይኑ ዓለም ብዝፈጠሮ ኔትወርክ እያ ሕወሓት እስካዕ ሕዚ ኤግዚስት ገይራ ዘላ ኣይትጠራጠሩ በዚ ኣምነ ኣይኮነን ዝብል ሰብ መፅኡ ንዓይ ክምጉተኒ ዘለዎ ወይ ፀዊዒና ሚድያ ንዓይ ክምጉተኒ ዘለዎ እምበር ዓለም ትድግፍ ኣለኻ ደ ይበሃል ክንድግፍን ፈረቓን ድሕር ዘዋፅ ኮይኑ ህዝቢ ትግራይ ክንድግፍን ፈረቓን ኣነ እስካዕ ሕዚ ብዘለኒ ገምገም ዋ ኣትም ሰብ ንዓለም ናብ ማእኸላይ ኮሚቴ ውሪዳስ ናብ ስራሕ ፈፃሚ ዘውፃቶም ገምግሙ እስኪ ንገምግም ሕወሓት ኤግዚስት ግበር እንተኢልና እያ እስካዕ ክንደኣ ትኸውን ውድብ እስካዕ ነምፅእ ሕወሓት ንክትህልወልና እንደሊ እንተኮይንና ክትህሉ ዝገብርዎ ዓቕሚ ዘለዎም ሰባት ምምፃእ ፅቡቅ እዩ ዓለም ጌጋ የብሉን ኣይብልን ሰብ እዩ ኣነ እውን ጌጋ ኣለኒ ተረፍደና ዓለም ንባዕለይ እውን ጌጋ የብለይኒ ኢለ ክዛረብ ኣይከልን ተፈተወ ተፀልአ ግን ንዓለም ኣይ ሰብዚ እንተተምፅዎ ንቅድሚት ኢለ ምዝራብ ሕዝቡ ኣይገድፍን ህዝቢ እውን ፍለጦ እቲ ፍረጃት ፀለመ እዩ ኣነ ዓለም ኣዲስ ኣበባ ምስ ከደ ደው ኢለሉ እየ ንዓለም ንመጀመርያ ግዜ ዝደወል ኩሉ ሽዑ በልፂ ኣዲስ ኣበባ ከይዱ ምስ ተባሃለ ስልኩ ሃውኒ ኢለ ምስ ዓለም ንዓይ እውን ከተሓዝኑ መኪሮም ነይሮም ዓለም እዩ ዝመርሖ ገለ ዓለም ክመርሐነ ይኽእልን ሚድያ ዝበዕለ እዩ ዝመርሖ እኹል ርእስ ኣለኒ ሳላ ህዝበይ ሳላ ቃልሲ ህዝበይ ሳላ መስዋእቲ ሓተይ ሳላ መስዋእቲ መናእሰይ ትግራይ ሳላ ቃልሲ ሕወሓት ንባዕለይ ከም ማሓደር ዝኽእል ጥራሕተ ይኮነስ ህዝበይ ከም ማሓደረሉ ዝኽእል ዓቕሚ ኣለኒ ኢለ እየ ዝኣምን ከምዚ ዝበለ ናይ ውድቀት ፍረጃ ጌጋ እዩ ዓለም ዘድንቆ ብፖለቲካዊ ፍልጠት እዩ ኣብዩ ዘንጊዕ ይመፅን ኢሉ እምበር ሕዚ እውን ክንሓቶ ኢና ክመፅእ ኣለዎ ህዝቢ ክፈልጦ ኣለዎ ዓቕሙ ጥልቀት ዘለዎ እዩ ዓሚቕ ዓቕሚ ፖለቲካ ኣለዎ 4 ነጥብ ፈሪሐ ይከድና ኢለ ክምጉት ዝኽእል ሰብ እየ ኣብ ዝኾነ ይኹን ሚድያ ፀዋዕኒ እሞ ኖ ተጋጊኻ በለኒ ንዓለም ዝፈረጅዎ መነመን እዩ ስለ ዓለም ክዛረብ ደልየ ኣይኮነን ሕዚ እውን ሓዝኒ ንባዕለይ ንዓለም ትድግፍ ኣለኻ ኢሉ ዝኸይድ ሰብ ንምንታይ ከም ዝድግፍ እየ ዝነግረኩም ዘሎ ንሕወሓት ይድግፍ ኣለኹ ኢለ እየ ዝኣምን ንዓለም ተደጊፈ እዩ ዓቕሚ ዘለዎ ውፅእ ዝብሎም ዘለኹም እምበር ደብረፅዮን ኮነ ዓለም ኮነ መንጀሪኖ ኮነ ጌታቸው ኣሰፋ ኮነ ንሃይለ ጥብ ትብል ነገር እየምፅለይን ሳላ ቃልሲ ህዝቢ ትግራይ ኣነ ብፅፍረይ ብርሃፀይ ዝነበር እየ ብፅፍረይ ብርሃፀይ ዘምፃኽዎ እውን ቴሌቭዥን ከፊተን ህዝበይ ዝቃለስ ሰብ ኣይትጠራጠሩ ክምጉት እየ ዝብል ግን ድምፂ ወያነ እውን ይፀዋዕኒ ምስ ሰብ
مسكالي ولا الجزيرة يصوع عن اندحر دولي مسجيتاچو صقم يبلي بانجليزኛ ይሁን بتግርኛ ይሁን بمحرኛ ይሁን ንዕንዶ መጉትኒ አነ ንምንታይኩም ይብል ሕወሓት የዝድግፍ ዘሎ ሕወሓት ሰማሓይሽኹም ዝተገበርክ ሸኪ ዝብል ዘለኹም በር ዓለም ናብ ገዛ ይዘምፃ ጥር ትብል ዓተር የላ ትወዲ ግን ብቑዕ ምንም ጥርጥር ይብሉ ካፍቶም ዘለው ዝሓሸ ካፍቶም ዘለው ዝሓሹ ካብ ዝበሃል ሓደ እዩ ማለት ኤግዛጀሬት ጌርካ ከይትብሉን ማለት ሕማቅ ኣለዎ ደይብሉን ገምግምዎ ንስኹም ኢኹም ስለዚ በዚኣ እየ ዝድግፎ ካሊእ ተኣምር የብላ ሕጂ እውን ድግፎ እየ ሕወሓት ከም ዓለም ዝበሉ ዓቕሚ ዘለዎም ንቅድሚት እንተውፅያ ደብረፅዮን ዓቕሚ የብሉን ኣይኮነን ዘለኹ ዶክተር ደብረፅዮን ብጣዕሚ ዘድንቐን ሰለስተ ነገራት ክነግረኩም 2019 ምሁራን ፀዊዑ ኣምፁ እስኪ ፖሊስን ስትራቴጂን ንትግራይ ናስ ንቀይራ ትግራይ ዝመስል ንቅረፆ ብኢትዮጵያ ዝመፀ ፖሊስን ስትራቴጂን ሒዝና ይንኸደን ነርቁቆ ናብ ትግራይ ካስኬድ ንግበረሞ ንስኹም ምሁራን ኣምፁ ኢሉ ናይ ማይ ናይ ኣግሪካልቸር ናይ ሕክምና ናይ ግዛ ኢልና ሒዝና ኸይድና አንፎርቹኔትሊ 2020 ኩናት ተኸፊትልና እምበር ተኣምር ክመፅእ ነይሩ ኣይትጠራጠሩ ምሁር ዝበሃል እስካሊእ ከምፅእ ኣይኮነን ሰብኣይ ሒዝዋ ነይሩ ፅቡቅ ሒዙ ነይሩ ዶክተር ደብረፅዮን ተኣማኒ እዩ بأمن الدرجة تقرأي كحيدو خريو أيبلون تزورد وون كاب تقرأي زوج سبيو لا أمن سلاز هزوا ونتو أي كحدون صبق زد دامس أزن الله تاتو قدل تازد دامس أس تولو critically analyze غير كا communicate مقبار ناوسانم إتاو ناوسانم زنقع علوه عالم زين الله تمدمات الله critical analysis الله بيخليو كند عالم أوراترون يلا سلازي زي عند حريلس انت أنا عايت بتبللي عالم كونه دبرتين كونه أنا دبرتين يكونون يبل دكتور دبرتين مخانو حزون دسيز بلدني at least نايم استوى على كلته عاد إننا يبايزوي كندي emotionally نيه بتقرأ رأيه زغن نقدر تلك رعرع زولي تمهر والو ولتكنيا والو انت أنا أسا تعجزتي ناي دكتور دبرتين عاد حينو واين تقرأ مجمريا خطكسو خلو مسأناكم كنورركم له خلو قال زواتي قول له ديام تسعيلهم كيدوم الدكتور دبرتين يقول بايزو إناتو تعجز تريحين ترتر يبلينو بذي أنا دقفين عالم كعبوليتكا وبقعاتو بتعم بصولي I don't know تاناتو جيغا خعا نا ميديا زي موفزا لومي political market media وني political market platform مصينو حزبو زي مردا speech زي مقبار interview زي مقبار ناي عالم كعود كتي بعم درجة ناي وسانة سبيو صبغ زن اللو critically analyze يقبريو oratory ازياني انتن مدقفي حوحات يزدق زلو حزون نعلم زي حوحات وصي خاص نماني غانا حوحات كدد اتودكو عرف مجبات ابزي يخلو العدمان افتح حوحات زاتوكي باي ذا واي مبزحتهم ميليترز نوريهم كادر ناي حوحات كوينو ابوليتيكا ناي حوحات وشتي زعبين ابوليتيكا ناي حوحات وشتي زلن سبسي بوليتيكا سرحو زنبر قدمو تحيزو كابصانو تحيزو سي منيو بستايز نبر اسكن غورني اب كالي ديبارتمنت زنوريهم مبزحتهم تاينا خوينا زين ريو تقراواي دي كونن زودي حوحات دي كونن زودي نعلم حوحات يكون كان يلقاس نمني راح حوحات ندورت انه وينون حوحات تقور خمي غيرك ندورت ان حوحات يكون كان يلقى نعلم حوحات تقور خمي غيرك زحاشوم صينا نلوم زلنا امبر كالي تامريون تغمغمناتهم تريتون هناي مسلنا خاي تانا عالم تدغفن زيا عالم كالي تامريون بلصقنا اخونه يخل انا بوزيكم حللو خلي نمنتاي مسيلكم انت خير خطفوا انت خيرنا مجمريا خحردو زخول سبنسي معناتو حوحات نيتورك استفتر كالي استفتر قلوف لفبيل خمدي ازغبرنا يلوم تقيموا ادمن زولوم دبرت انت خير خحردي منجورين انت خير خحردي دبر مانيو عالم تخير خحردي كم زي يغدرك زنيا اي غد سلازي بلصقنا خد غوري تخل كما يكيد كاز بلتا سلك دويل له زولكم حديتيه ولا نغالطون حديتيه جيجا ينوران جيجا زغوروا منيم قال بقال نزوي كنغر انا مرتو علن مانم يخون ولا د تግራይ ካብ ገጠር መጽያ ደዊላ ቤላታ مرتو عتبلن انا خريكم عالم
ማእኸላይ ኮሚቴ ከይኮን ከልኪሉኒ ዓለም ኣብዙ ወረዳዝዮ ኣብዚ ከተማዝዮ ክፍላት ከተማዝዮ መሓደር ነይረ ከምዚ ኣገይሩ ኣውሪዱኒ ኢሎም ብስልጣን ናይ ዝኾነ ወረዳን ብናይ ማእኸላይ ኮሚቴነት ዘይምዃን በዚኣ ዝተቐየምዎ ሰባት ለይትን ቀትርን ዓለም ዝበሃል ናብ ስልጣን ከይወፅእ ክንቃለስ ኢና ኢሎም ኣብ ሚድያ ከም ዕውድ ከልቢ ኣብ ኩለን ዩቱባት ዝኸዱ ግለሰባት ክነግረኩም ንኽእል ኣብ ኣርካይብና ዘሎ እዩ ዝዛረበኩም ብድምፂ ዝሓስብዎ እዚኦም እዮም እቶም ንዓለም ካምፔይን ዝገብርሉ ስለዚ ዓለም ኮነ ደብረፅዮን ኮነ ንሃይለ ጥብ ትብል ረብሓ የብላ ህወሓት እያ ህወሓት ናይ መረዳእታ ኢንፑት እውን የብላና ብደደቢት መረዳእታ እውን ይተምፃለይ ኣይትብን ኣይውናን ከምኡ ከይመስለኩም ከምቱ ሆ ዝብልዎ ሶሻል ሚድያ ፀለመይ ንሱ ኣካል እቲ ፀለመይ ንዓይ እውን እዮም ዘፅልሙኒ ዘለው ንዓለም ኢኻ ትድግፍ ኢለን እንታይ ስለ ዝገበረለይ ዓለም እየ ንበይኑ ክድግፎ ህወሓት ድሓን ዝኾኑ ንቅድሚ ተምፅኢ እዩ ዓለም ማእኸላይ ኮሚቴ ኮይኑስ እቶም ሕዚ ስራሕ ፈፀምቲ ዘለው ስራሕ ፈፀምቲ ክኾኑ ከሎ ኣነ ሕዚ ከም ሰብ መርዓይዎ ከም ተጋሩ ኮይና እሞ ንሕሰብ ድሓንቲ ህወሓት ናህና እያ ኢልና እሞ ንውሰድኒ ሕዚ ዋላ አንቱም ናህና ኣይኮነትን ትብሉ ክተጥፍእዋ እውን ትደልዩ እስኪ ህወሓት ከም ህወሓት ሕሰብዎ ትፅልእ ኣውግድዎ እሞ ንዓለም ናብ ማእኸላይ ተራ ማእኸላይ ኮሚቴ ጌርካ ስራሕ ፈፀምቲ ዘለው ራይዎ ዓቕሚ የብለውን ማለት ኣይኮነን ግን ዓለም እዩ እንተነኣሰ ናይ እዚኣቶም መምህር ክኾን ዝኽእል እዩ ጥርጥር የብለይን እዚዩ እንተደሊኻ መጉተን ነብ ዝኾነ ይኹን ሚድያ ብለካ ኣለኹ እንተደሊኻ ከዓንዓና ብደደቤት ወይ ጋዜጠኛ ሒዝካ ንዓወይ ኣነ እውን ንስኻን ማዕረ ሰዓት እናወሰድና ንማጎት ኣይተፅልሙ ኣብ ሶሻል ሚድያ ምጉያይ ትርጉም የብሉ ዕብዳን እዩ ስለዝታ ናይ ዓለም እዚኣ ንዓይ ኳስ የፅልሙን ኣሎ ፀለመ ትርጉሙ ክነግረኩም እዩ ታሪክ ይቀመጠለይ ንተወልደ ኢልኩም ተወልደ እንተነኣሰ ካብቶም ሲኒየር ዝበሃል ናይ ህወሓት ተቃለስቲ ተጋደልቲ ሓደ እዩ ተወልደ ኣብቲ ሕሉፍ ቃል ሰፍቲ ናይ 17 ዓመት እውን ናይ ኢንተሊጀንስ መራሒ እዩ ነይሩ ናይ ወታደራዊ ናይ ፐብሊክ ኢንተሊጀንስ ዝበሃሉ ነይሩ ናይ ህወሓት ከምኡ ነይሮም መዳድባ ወታደራዊ ኢንተሊጀንስ እናመርሐ ይመፅኡ ቀደም በዓል ብስራ ተማረ ናይ ፐብሊክ ኢንተሊጀንስ ነይሩ ካልኦቶም እውን ከምኡ እንዳባሉ እንዳተመደቡ መፅኦም ተወልደ ናይ ኢንተሊጀንስ ሰብ እዩ ሕዚ እውን ናይ ኢንተሊጀንስ ሓላፊ እዩ ሪኢኹም ኣነ እዚ ስለ ዝፈልጥ እዚ ስለ ዘይፈልጥ እዚ ስለ ዝነበርኩ እዚ ስለ ዘይነበርኩ ኣይብልን ምክንያቱ ስለ ዘየድሊ ንዓይ ዝርዳእኒ ናይ ኢንተሊጀንስ ጉዳይ ግን ናይ ኢንተሊጀንስ ሰብ በዲሉ እንተኮይኑ ተጠርጢሩ እንተኮይኑ ዳብል ኤጀንት ዝኾነ እንተኮይኑ ዳብል ኤጀንት ማለት ንፀላእን ንዓኻ እንዳግልገለ ናይ ክልቲኡ ሓበሬታ እንዳቀያየረ ንባዕሉ ረብሓ ዘጥቀም እንተኮይኑ ብዙሕ ውድቀት ኣሎ እንዲ ናይ ኢንተሊጀንስ ናይ ኢንተሊጀንስ ሰብ እንተ ይትረፍዶ ወንጀል ሰሪሑ ረኺብካዮ እንተ ጠርጢርካዮ እውን ንእለት ኣብ ቀይደ ውዒልካ ቀይርካዮ ኩነታት ተስተኻኽል ኢንተሊጀንስ ኣብ ሚድያ ይወፅእ ናይ ኢንተሊጀንስ ጉዳይ ከምዘሎ ውድቀት ኣጋጢሙ ናብ ኢንተሊጀንስ ኢልካ ሚድያ ይወፅእ እቲ ቅር ዘበለን ትማል እውን ዝለጠፍክዋ ኦሮሞ ምስ ተወልደ ዕንበብ ትሰርሑ ዘለኹም ምስኡ ከይትሰርሑ ተጠንቀቑ ብለኩም ኣለኹ ኣምሓራ ምስ እከለ ትሰርሑ ዘለኹም ተጠንቀቑ ብለኩም ኣለኹ ተወልደ ዕንበብ ትገብሮ ዘለካ ንሪአካ ኣለና ተጠንቀቕ ኣብ ሶሻል ሚድያ ዝበሃል እዩ ዝነግረኩም ዘሎ እዚ ሰብ እዚ ናይ ኢንተሊጀንስ ሰብ እዩ ናይ ትግራይ ድሕንነት ናይ ኣደ ትግራይ ድሕንነት ናይ ኣቦ ትግራይ ድሕንነት ናይ ሰራዊትና ድሕንነት መረዳእታ ኩሉ ምስ ፀላኢ እናተሓሓዘ ሪኡ ኣናሊሲስ ሰሪሑ ናብ መራሒኡ ዘቕርብ ሰብ እዩ ናብ ዝምልከቶ ዘቕርብ ሰብ እዩ ኢንተሊጀንስ ናይ ትግራይ ድሕንነት ናይ ትግራይ ዝሓዘ ሰብ እዩ ኣብ ሚድያ እንተውፂኻዮ 85-15 ዝበሃል ፕሪንሲፕል ኣሎ ብኢንተሊጀንስ ብተግባር ዝፈልጦ እየ ዝነግረኩም ኣለኹ እንታይ ማለት 85% ሶርስ ኦፍ ኢንፎርሜሽን ናይ ኢንተሊጀንስ ኦፕን ሶርስ እዩ ህዝቢ እዩ ሚድያ እዩ ወግዒ እዩ ኣብ እንዳ መስተ ዝዝረብ እዩ 85% እዩ ዝርከብ ተን 15 ኢንትሩድ ትገብር ይብለካ ኢንትሩድ ማለት ነኺልካ ተኣቱ ቀዲድካ ተኣቱ በሲዕካ ተኣቱ ናብ ውሽጢ ተኣቱ
ከምኡ ትገብር ክትበስዕ ከለኻ በቲ 85 ተመስሪትካ ዝረኸብካ ኢንፎርሜሽን ይዝጠቕመካ ሕዘ ሚድያ ተወልደ ዕንበብ ተጠንቅቕ ከም ዝገብር ኣለኻ ተተባሂሉ ተወልደ ዕንበብን መሪሕነትን ኣይናበብን ዝብል ይወስድ ትጸላይ ተወልደ ዕንበብ ዘምጾ መረዳእታ ወይና ምስ ተወልደ ዕንበብ ዝሰርሑ ኤክስፐርትስ ንህዝቦም ይሰርሑ ንተወልደ ዕንበብ እዮም ዝሰርሑ ስለዚ ንዖም ተሒዝና ሓበሬታ ናይ ትግራይ ሙሉእ ክንረክብ ኢና ኢሉ ይሓስብ ጸላይ ክልተ ዶቱ ዶ ደን እንታይ እዩ ዘድሊ እዚኦም ብደንቢ ጠሚርካ ንምምፃእ ኣብ ውሽጢ ዘሎ መረዳእታ ተወልደ ዕንበብ እውን ፅባሕ ንግሆ ሓደጋ ከይበፅሓካ ፕሮቴክሽን ክንበካ ኢና ኢልካ ወይ ነቶም ካልኦት ከምኡ ዝበሉ እውን ከምኡ ጌርካ ሓበሬታ ብሙሉእ ገፊትካ ንምውፃእ ይከኣል እዩ ሰለስቲአን ዶት ዶት ሒዝዎን ዘን ትግራይ ክፍቲ እዩ ዝብል የርእየካ በበየ ኢንትሪት ትገብር ዝብል ቦታ ኢኻ ትርኢ ደን ኢንትሪት ትገብር ቀዲድካ ተኣቱ ትግራይ ተኣቱ እንተስ ብማህበረ ቅዱሳን ተኣቱ እንተስ ብገንዘብ ተኣቱ እንተስ ብደቂ ኣንስትዮ ተኣቱ ቆንጆ ጓል ኣንስተይቲ ትልእ ከሎም ኦኬ እንተስ ብበዓል ሃፍቲ ብኢንቨስተር ጌርካ ተኣቱ ኦኬ ከምዚ ጌርካ ተኣቱ እንተስ ብኣምባሳደር ብናይ ካሊእ እዞም ሚስዮን ዝበሃሉ ተኣቱ ብዝኾነ ይኹን መንገዲ ተኣቱ ምክንያቱ ኦፕን እያ ትግራይ ማለት እዩ ተወልደ ዕንበብ ናበልካ እንትዛረብ ተወልደ ዕንበብ ዝመርሖ ቢሮ ኢኻ ትርኢ ኢንተሊጀንስ ስለዝኾነ ተወልደ ወደደይ ስለዝኾነ ይኮነ ተወልደ ናይ ኢንተሊጀንስ ሰብ እዩ ህይወት ዘመኑ ሙሉእ ዝወዲ ስሳን ገለን ክኾን እዩ ኣይ ዶንት ኖ ዕድሚ ርግፀኛ እየ ናይ 68 ከባቢ ተቃላሳ ይመስለኒ ተዘይተጋጊ ዕድመ ልክዑ ኩሉ ኢንተሊጀንስ ኮይኑ ዝሰርሐ እዩ ስለዚ እዚ ወዲ እዚስ ናይ ዕድመ ልክዕ ናይ ትግራይ ሓበሬታ ኣለዎ ናይ ኢትዮጵያ ሓበሬታ ኣለዎ ናይ ቀርኒ ኣፍሪካ ሓበሬታ ኣለዎ ኣብ ዩኤን እውን በዚሁ ዝሰርሕ ዝነበረ ሰብ እዩ ኣብ ዩናይትድ ኔሽን ካብኣይ ተፈንቂሉ መፅኡ ናብ ቃልሲ ስርሑ ገዲፉ 10,000 ዝረኽበሉ ዝነበረ ብዶላር ንሱ ገዲፉ ይመፅ ኦኬ ፀገም እንተገይሩ ቶሎ ናብ ቀይዲ ትእትዎ ይእሰረብ ትግራይ ብስሩ እውን ክሃድም እንተደልዩ ክገድፎ እንተደልዩ እውን ክወፀይት ኣይትፈቅደሉ እንተወፂኡ እውን ፕሮቴክሽን ትህቦ ንተወልደ ሒዞም ቀጥቂጦም ስጋርግምቲ ስለዝኾነት እወ ናይ ትግራይ ይፈልጥ እየ ከምፃልኩም እየ ኢሉ ክወፅእ ይኽእል እዩ ክንደያ ግራዋይ እንድዩ ክንደያ ተተጋዳላይቲ ናይ ቀደም ክንደያ መልሓስ ዝቆረፀ እንተሒዞምኒ ኣይምን ሒዞም ስለዝኾኑ እንተቀጥቂጦምኒ ስጋይ ክመራ ከሎስ ወለን መረዳእታ ይፈልጥ እየ ኢለ ከይዛረብ መልሓሰይ ክቆርፅ ኣለኒ ኢሉ መልሓሱ ዝቆረፀ መረዳእታ ከይወፅእ ፕሮቴክሽን ኢኻ ትህቦ ጌታቸው ሰፋ ከይትሓዝ ዝሕልዎ ህዝቢ ትግራይ ክኾን ኣለዎ ሕወሓት ክትኮን ኣለዋ ንምንታይ እንተተታሒዙ ብዙሕ ይፈልጥ ተወልደ እውን ከምኡ እታ ዝበልክዎ ኣነ ተወልደ እንተጥፊኡ ብሕጊ ትግራይ ኣብ መሬት ትግራይ ብተጋሩ ዳያኑ ሓዝዎ መሪሕነት ኮይንካ ተወልደ ክፅለም ከሎ ማለት ግን ተወልደ ስለተፀለመ እንተይኮነስ እቲ ቢሮ ኢንተሊጀንስና ናይ ድሕንነትና ቢሮ ኦፕን እዩ እንዳበሉ መዓት ጋህታፍ ይዛረቡ ኣለዉ ጌጋ እዩ ኢለ ጌጋ እዩ ሕዝቡ ከምኡ ይግበርን 85 ፕሪንሲፕል ሳይንስ እዩ እዚ ወዲ እዚ ምስዚ ከይትሰርሑ ማለት ከዓ ንመን ኢኻ ትረውሕ ዘለኻ ምስኡ ከይትሰርሑ ማለት እኮ ምስ ተወልደ ምስራሕ ነውርድ ኢሉ ሓበሬታ ዝህቦ ዝነበረ ኦሮሞ በቃ ምስ ተወልደ ከይሰርሕ ይዕፆ ኣሎ ማለት ኮይ መን ተጎድአ ህዝቢ ትግራይ ተጎድአ ከመይ ገርና ዲና ነውፅ ዘለና ንኣብነት ምስ ሃይለ ከይትሰርሕ ኦሮሞ እንድሕር ተባሂሉስ ኦሮሞ ኢልቕ እንተሃልየ ናብ ብልፅግና ኢንትሪጌር ኣትየ እንተኮይነ ምስ ሃይለ ከይትሰርሕ ዓፋር ተባሂሉስ ዓፋር ሕዚ ዓፋር ክንዳ ሃይለ ብደንቢ ገይሩ ዝበርበራ የለ ከይትሰርሑ ከምዚ እዩ ምስ ትግራይ ይሰርሕ እንተይልኩም እንተይሎምስ መን እዩ ዝጉዳእ ትግራይ ኮነት እንትጉዳእ እንታይ ኮይኑ ምሕሳብ ዝኣብን ኣነ እዚኣ ኢለ ተወልደ ካሊእ ተኣምር ስለ ዘለዎ ወይና ዓይ ረኽቢ ስለ ዘለዎ በፍፅም ክኾነ ይኽእል ተቃላሳይ ብምዃኑ የድንቆ እየ ተወልደ መንበቢ እዩ የንብብ እዩ ፅሕፍ እዩ ድቃስ የብሉ ተወልደ ጎደሎ ክህልዎ ክእል እዩ ንኣብነት ተወልደ ህሊ ከለዎ ኣነ ዝፈልጠሉ እዚኣ እንተዘይኮይና ትግራይ ተቕየርኒ ኢሉ እንድሕረ ምፅኡ ፅሑፍስ ክትግብረሉ ይደሊ ጌጋ እዩ ነዚኹም ምጉቶ ክእል እየ ተወልደ ትግራይ ክሸይጥ ኢለ ኣምንን ንክሸጣ እንድሕር ኮይኑ መርትዖ እንተሃሊኩም ብመርትዖ ተቐፍድዶ ትግራይ እንታይ ውፃካ ናብ ሚድያስ ኢንተሊጀንስ ናይ ትግራይ ይወፅእ እስኪ ኣብርሃ ካሳ ከምዚ ኢሎም ኤርትራውያን ክዛረቡ ዶ ሰሚዕኩም ትፈልጡ ኣብርሃ ካሳ ናብ ንኣብነት ሓደ ተንታኒ እየ ባህሊ ናይ ትካቦ ተንታኒ እዩ ፈልጦ እየ መን ከም ዝተኽበሉ
ناي تكاوتن تان وصيو تولد عنبب بقدمت مالي ناي ود ورده بيرو ثلاثه غزيات يو وا نود ورده ونكون حدغا خودقنا اندحر كوينو رغص خم خغور ايو اي غورن الى يكونن وي مردا اساسلا زلنا يكونن ግን ود ورده نو حدغا زودق انت كوينو نود ورده ونكسللو حلافነት كتوهاوتو دحنነት ትግራይ محلاو اندي حق آتي نود ورده انفستيجيت يغورن تحلو انت يتفلط اندحر زي امين كالو تولو اخا تلققو تولو اخا تاسرو تولو اخا تحطو مرتو انت هاليكا كزي هاليكا ግን انتليجنس زنكا ايكونن نهتي ديليت زيتو حسابي زي اي نكا ان انتليجنس ان سكيورتي سز ناي سكيورتي سب ناي دحنነት سب كوم غيركا يوصن بسوشيال ميديا بمانم غحيلا بمانم ناي تقاوتن تاني بمانم تقيام اندحر وصيو اسكي زير يريهم ناي سودان انتليجنس من كم زبال كتفلطور ناي محرا ناي انتليجنس من كم زبال فلطور بوليتيكا انتليجنس اللوم يخللها ناي تግራይ ና ከዓፍሊ ብዝበለ ናይ ወታደራዊ ድሕነት እውን ኣለና ሰራዊት ስለ ዘለና መን ከም ዝበሃሉ ድሕነት ናይ ኦላ ትፈልጥዎ ናይ ፋኖ ድሕነት መን ከም ምዃኑ ትፈልጥዎ ወላ ናብ ሃገር ንስገር ከም ሃገር ንቁፀር ዓርስና ናይ ኤርትራ ድሕንነት ኣበየ ናይ ኣትዮ በየ ናይ ወፂ ኢሉ ዘውፅእ ዜና ከምኡ ገይሩ ዝወፅእ ኣሎ ናይ ኢትዮጵያ ድሕነት እንታይ ገይሮም ከም ዝወፁ ትፈልጡ ያኽፈልጣ ዝኽእል ተወልደ ጥራሕ እዩ ወይ ናይ ድሕነት ሰባት ካልኦት ናይ ፖለቲካ ድሕነት እውን ከም ፖሊስ ድሕነት እውን ከም ናይ ኢትዮጵያ ድሕነት ተመስገን ጥሩነህ ነይሩ ንምንታይ ተቀይሩ እንታይ ገይሩ ኣይንፈልጦም ተመስገን ጥሩነህ ተጠንቀቅ ንሪኤካ ኣለና ከምኡ ዝብል ዶ ጋህታፍ ደሪእኹም ኣብ ኢትዮጵያ ኣለን ተጋሩ ምስ ተመስገን ጥሩነህ ከይትሰርሑ ኤርትራውያን ምስ ተመስገን ጥሩነህ ሱዳናውያን ምስ ተመስገን ጥሩነህ ከይትሰርሑ ዝብል ኢትዮጵያዊ ሰሚዕኹም የለን نحن أين نودق سلزلة من ميديا حاسكويلو أب يوتيوب من يوتيوبر ترى يوتيوبر كم زي جيروز فكر انت خوين زي فلت انت يفلت سأقم قلنا توم يكون نايتم كم زول يكون فليتو زتنتن تنتانس لزي اللي فليتو ميديا مرح سلزي اللي እቶም ኣብ ውሽጢ ዘለዉ ከዓ ከምቲ ሓንቲ ወይ ዝበልኩም ተኻልኢት ፀገምና ዓቕሚ ጉድለት ስለ ዝኾነት ዓቕሚ ጉድለት ስለ ዘለዎም ንተወልደ ከየባርርዎ ሪዝን የብሎም ከይሕዝዎ ከይኣስርዎ ሪዝን የብሎም የፀልምዎ እሞ ኣቤላታ መርትዖ እንተሃሊኮ ተኣስሮ እምበር ብሶሻል ሚድያ ይኮንካ እንተባርር ኣብ ሶሻል ሚድያ ፍርዲ እንተተጀሚሩ ፅባሕ ንጎ ንዓኻ ከመያ ፅባሕ ንጎ ደብረፅዮን ተጠንቀቕ መንጀሪኖ ተጠንቀቂ ፍስሓ ማንጁስ ተጠንቀቕ እንዳበለ ነቶም ሕዚ ዝመርሑና ዘለዉ እውን كم زقبر ويا أمانيل تتنقل على نعاتهم زوارد كمسي كم زولا ودا زخونا كايدا ناعق مقول له تيزمص سلازم تولى جيدوفو زوال كله خلي تأمر يلا تولى أنت تقف دي صباح نقول بديلو أنت خوينو أنت حيسو فتحوه ناول كمزم عناصر ناي سوشيال ميديا نريء زلنا ينبل أي بل تحتات النت هاي لي حتتن أتحتت أيز حتت سلازي نتولدون زل على هو بزي أنا ناي تولدنا يقول لي حشكر يكون ناي عالمنا يقول لي حشكر يكون نا عالم بفلتاتو نتولدون بتا بوزيشنو بتا زلات تخلو بتا تمكرو يدنقم يه خالقتون كم زد نقم نيوني بقعد سبات دسولو بقى بتقراواينتن فصم زي يحللو قالو نعمل بروفايل بيكتشر رايو بسوشيال ميديا غيركم بروفايل بيكتشر بصوم سلامايهم فلاس سلازخونكو دياقون سلازخونكو يكون انكم يري بتعم يزدنقم بقى قريبه سلازفلتو سبيوم تقراوايهم ابويهم فلطتهم حدا غزي ابا ابراهام دويلهم لي تاخنكم تقارو اليت زي حدا زي تقبروا منبر سلام ايلم كبلو خلو خمس خور خلو الى منبر سلام اخطركم صرح خلو مهبره كهنات مسرت كلو كم دويلهم لي من تايلهم نعم ابا سرقه يمشوا شموم ابا سرقه نوصل ابا سرقه كنا ايثيوبيا كهنات يسلفون تزبال بفلطت درجه ام مجمريا يسلفوا ابا سرقه يوم احنا ندنقومينا خاليون يدنقوميو
بزحز زخروا زلوا جن ما هبرك أنا أدرو خالي دوجن جيجا أيا بعلم توم يتبع من زولني أزولكم كم مسؤول زولني إلى يكونن نبصوا عنو سلامة أي كلام ببصرك بمكينا خط إحنا هو مكيرم مين ما هبرك قدسان بمكينا خط جوهم ده يتعرف مكيرم بزح خص علموا مكيرم منافق كل هو مكيرم بفلتات سلا زي بس هو مجن الله زمبو هزوه يوم نهزوهم يحلفوا يوم نسب نود سب يحلفوا يوم زلات موص يوم زهويهم 4 نت كالو تبوتات يدنقن مالت يكون وقعت يوم نابنت بصوعون بيتروس زغبرو زلو رايو عب سمين معراب زغبر زنيه تاريخ سرح زلو تاريخ رايو بصوعون مقاريسون بصوعون إساياسون بصوعون رها كريستوسون تم كالوتنا يدغبوتاتنا بعد بصوعون أتناتيوس ندقم زغبرو زياتهم كندنق نخلينا نمنتا اي بروفايل بيكتشر يغريوم زولي ريزنا وزغبر زلو كالي تامريل انت تግራይ እንድሕር ዝኾኑ ኮይኖም ንዓይን እሱ ይበቅ ኣኸለ ህዝበይ እዩ መወዳእታ ንህዝበይ እስ ክሰርሕ ዝደሊ ዳስ ዓለም ይኹን ተወልደ ይኹን ደብረጽዮን ይኹን ዘድንቆም እዚ ደብረጽዮን ንምንታይ ይድግፉ ኣነ ሕዚ ሙሉእ ድጋፍ ኣለኒ ዓለሙን ክቃወሞ ይደልዮን ክሕግዞ እየ ዝደልዮ ተወልደውን ክቃወሞ ይደልዮን ክሕግዞ እየ ዝደልዮ ታደሰውን ክቃወሞ ይደልዮን ኣብነት ክነግረኩም ሕዚ ልዕልካ ንኸይብለኒ ቅርታ ሓቶን ጀነራል ገብረዲላ ትማል ደው ይለሉ አረጋግጠ በፍጽም ካብ ትግራይ ፈንክት ኢልካ መኻድ የለን ከምኡ ኢልካ ይተጠርጠር ኢልና ኣነ ፈሪሐ ስለ ዝነበርኩ ኣቱም ሰብ እንተ ከምዚ ከዓ ቀይሙ ከዓ ሞይስ ሒዙ ከይኸድ ኣነ የቀየምን ኢሉ ኣብ ሓመድ ዓደይ ኣብ መሬት ዓደይ የዝቃለስ መኸተው እንተልያ መኸተይ ኣለኹ ምራሕ እንተ ተባሂለ ክመርሕ እየ ከላሽን ሒዝካ ተዋጋእ እንተ ተባሂለ ዓቕሚ ተሃልያትን ንኽዋጋእ እየ أدفايس جبر أنت تواهيل أدفايس جبريه كاب تجراي فنكشي لخوصيو كم زخ جبريل كاي تحسب كم تو أبكالي نريو تمال وريقنا لنو لو بخالو أتحاتنا لومي كالي ودكات كم زجبي خلن أجو هاي تفرح حيلن I hope نساب تكبر كتكبره يا أمني يا أخ جوري صبوا دسيولن نزي خونا اللي يزرلي بزيدني قيونا يا حكي بزح سرحون صريحيو ብዙሕ ጸለመና ተጸለመ ወርቀ ተባሂሉ ተጸሊሙ ቀጥታ ይሓተ የብዚያ ዝናገር ዘሎ ሓቲተ ደው ኢለሉ ኣብ ወርቀ ኣለኻ ይብልኻ ኣለዉ ኣጽንዕ ኢሉኒ እንታይ ትደልኻ ባይ ኣጽንዕ ሒዝካ ኣለይ ንዓ እንተሃልያ ብዝኽየድኪ እንተስክሰስ እንተሰቃልዕ ኣነ ኦፕን እየ የለ ኩሉ እንግዲ የብልካ ጸለመ እዩ ኢሉኒ ከይደ ኣጽኒዐ ሸራሮ በፂሕና أدياو تقلع زلونا والرقوتات كيدنا سنبلا خيدنا اسجدا خيدنا يلن أي رغب كلن تهليو مرتع سردو سألمني رشو نزيهم يدنقوم بقى زيهم كدن نقل لوم أتليس أتم سبجقنا يهالونا كمزي تسألمي ترف حزي نفتا ستاينا نمالا سمو سنفن أو نمشفان مو حد زمرصو عقم قدلت زلوم ازي اب حوحات ريات عنتو يزولكوا ونسا حوحات ناي بعلا مرارحا بلصقنا انت وسيدولا ناي حوحات سنفنا نمبر ناي بلصقنا جغننت يكون برغص جغننت ينعو هذا ناي حوحات سنفنا يريان تملكت يهودك حوحات ونزنورو ابي احمد كوش طموصي شعبيه تقوم له الله ناي حوحات ونا يهودغون سنفنا ينير كنياتنا ابي احمد ليه بقى إخا سلالي إخا إلهم أباري رم منبري أسرون أحتتون مرتو عينو ورمون سلامة دي خوينو مرتو عندها اللهم إصار زي يقولوا ديهم كوينهم ودقاتهمي سلاز تول دون انت هالي وأسروا حازوا بزي لكم حتتوا نحنا ممكن نكتاتلينا تزي هالي ويتسلموا نقول له يكون خالقونا يتسلم ማንም ይኹን ይጸለም በጸለ መዝመጽ የለን በፍላይ ደህንነት ቢሮኹም እንተ ከፊትኩም ወግን ዝበለት ያ ትግራይ ሞንዑ እተው ጸላእቲ ማለት ስለ ዝኾነ ንዓይ ካፍቲ ኻሊእ ንላዕሊ ብደንብ ስለ ዝርዳእኒ ንህዝበይ የቕርበለኹ ማለት እዩ ስለዚ እቶም ዓቕሚ ዘይብሎም ስንፍኖም ንምሽፋን ብምውሓድ ዝኣሙ ኣውሒዶም ኣንኢሶም نكلي بارر رسولهم وهو بلو تواهيلو تواريرو بفرجة بسلامة تواريرو
بينهم تريفهم دحر جوز أدري خوينهم كم جوز أدري ألنا زعندرو مالت جوز أدري بوليتيكا نادحر إنا يمزاني هون تنعسق اللاس زي ولي هون دحر سوقت زي ولو قرامس الرأي لي هون مو ما نم تلفس فس زبلا كتستاجر زي تخيل كل جزء إنها تقد قد تخيد تقرأي تخون حسبوه بعل ملس بعل سيم مسفن بعل باي صهيه بعل ركب عقباي بعل أبي سوحات زنورو لحوحات وريدنا بقى أنا تقجلت نيو تبل حوحات كوينة أنا يحمني بصراحة حدا جزء ون بقى مع عسكون يخون عرسي ون يدالي مقبل السوشيال ميديا ون هو خلو نديهم زي أقريصة يدالي يبتخكل عرسي يدالي نا انتليجنس ان سكيورتي قداي نيشتن سو دسون سلازولني تموكرون سلازلني انتليجنس ان كاونتر تيروريزم يصنع بوليتيكا ينبب عالم ينبب ابزون سرح له حزبي ون ينبب صقم حزبي ون يسند يصحفو كمي غيركا يفتح كمي غيركا اتغراي تساغر زولون يصحف عقمي يزفقر كل يقبر يدالو او ودقتنا سبب زي ول سب كوين خركب اسعر جهرا يكون بتكبر زغور زلهون سي سيز مو حد ترجم يقول يترفدتهم زلونا تولدنا والكا ودوردنا والكا خالينا والكا خدو دغ زلو زخده تمال زخدون مليس كاختم صلك نمتا يقوم زلوكم مسيكم حواحت مالت من سي تግራይና عتق على سيلا مقلاس مالت نهزب خام سواق مالت انتاي لو خم زخل امينا افنجي رقيصو سقو بتني له عصمون سقو انت بتينو اسكع زحلف التأمن زنبرت ودب كيا كمي غيرا ناي بعلا ازي عينتك كايدا ناي تودب زفلطو حوحات زفلطو نعد زفلطو انتግራይ زفلطو قالس زفلطو سبات كمي غيرا لوز تقبل عقم قدلس زلوم انت زي مريحما عقم زلو انت مريحو نعن ما غوتب قدم حزبي لكاكم موغات يكالي موغيتهم زي رتعوم موغيتهم ترتعمم خمغوتوم كلونا حزبي في زمن كعزم صو ديجيتال زمن سلازخونه كم مغبر كو يكالي حوحات نمسوات امينا توص زنبرت ودب نبوليتيكا وقالس امينا اختسلف انت زي كيلا عقم هنصتا تودق لا يزري اننا عينبر حوحات سلصل هو يم كطفوا سلازدلي يم طرح بزبل يقالس كمون كيدلي يقالس عقم هنصتا ونطنا خيرا خدكد يقالس ازي يكون زلو مو حدا يكون انت ترغم مبزح يكون زلو مبزح عبس نفلطتاوي موغت بحقيقه نحكك يكون ጉጅለ ኻና ይባዓልካ ብምድላው ይኮነን መጉጅጃል እንተሃልዩ ናይ ዓቕሚ ጉድለት ውፅኢት እዩ ዕስለነት ብዕስለ ፍርዲ እንተሃልዩ ናይ ዓቕሚ ጉድለት ውፅኢት እዩ ዕስለ ዝኸይድ ብሕጊ ዝሕተት ተምሆ ዝብሉ ዘለዉ ሶሻል ሚድያ ሓንቲ እንድሕጊ ትውፃእ ሕዚ ኣብ ሶሻል ሚድያ ከም ዝግበር ኣርካይቭ ክንገብር ኢና ሎሚ እንተዘይተሓተተ ኣዲስ ኣበባ ስለ ዝኾነ ጫካ መሸፈቲ ዓያሹ ስለ ዝኾነ ኣዲስ ኣበባ ኣብ ካሊእ እውን ስለ ዝኾነ ሎሚ እንተዘይተሓተተ ፅባሕ ክሕተት እዩ ዝብል መግለፂ እንተዝወፅእ ርግፀኛ እየ ኩላ ፀጥረጭ ኢላ እያ ትኸይድ ምሕሳብ ንጅምር ምስካን ንጅምር ሕዚ አንጨብጭቦም መንጨብጨብቲ ናይ እከለ እግሪ ሓፀብቲ ናይ እከለ ብምዃን በታ ምጉጅጃል በታ ዓቕሚ ድኻም ዝኣተውዋ ስልጣን ዝረኸብዋ ስልጣን ተጠቒሞም ዝረኽብዎን ሪፖርትታት እስካን እንዳገበሩ ዶክመንት ኢሉ እስካን ገይሮም ዶክመንት ኢሉ ኣብ ሶሻል ሚድያ ይልጠፈልኩም ካብኡ ንኣብነት ሕዚ መራሕቲ ኣይለጠፍዎን ናይ ገብረዲላ ምልዓል ኣይተዛረቡን ናይ ገብረዲ ትማሊኣ እውን ኣትያቶ ነጊሩኒ እዩ ባዕሉ ደው ኢለሉ ስለ ዝነበርኩ بقدم تمالي إيجن قبل دي الله خم تلع على تناجير على السوشيال ميديا which is totally wrong اليوم انتي يقبر الليل كا سكان غير كا ويكلا خلا علي لهم ما عندي كلا قد كيريها تتنقق قالتات مبال فلتات يدلي بوليتيكا ونو هاو معباي
ወይ ፖለቲካሊ ማቹርድ ምዃን የድልዮ መሃይም ምዃንን ፖለቲካዊ መሃይምነት ምህላውን ፔጅ ከዓ ናይ ሶሻል ሚድያ ፔጅ ምህላውን ጥራሕ ተደሊ እቶም ዝልእኽሉ እውን ፖለቲካዊ መሃይምነት ፈልፈልቲ እዮም ሰፈር ፖለቲካዊ መሃይምነት እዩ እቶም ዝልእኹ እውን ከምኡ እዮም እቶም ባዕሎም ወፂኦም ቶት ዝብሉ እከለ ከምዚ ይገብር 2 ግዜ 3 ግዜ ወፀ ዝብሉ እውን ተራ መሃይምነት ጥራሕ እዩ ዘልዩ እዚዩ ዓሚቕ ድንዛዘ ዓሚቕ መሃይምነት እዩ ንዓይ ምክንያቱ ኣነ ስለስኡን ኣይኮነን ኣነ ቀዲመ ዝረኽቦም ብዙሓት እዮም ንኣብነት ይጃሃሩ ነይሮም ናይ ከለ ድምፂ ወፅዩ ናይ ከለ ከምዚ ወፅዩ ከለ ይድውል ነይሩ ኣነ የውፅየ እቲ ድምፂ ኣነ የውፅየ ኣነ ግን የለጠፍክዋን ንዝምልከቶም የሂበ ድሓር ግን ብድምፂ ተታሒዙ ይከለ እንዳደወለ ኢሎም ኣብ ሶሻል ሚድያስ መፅኦም ንዓይ ይነግሩኒ ማለት እዩ ኣነ የመውፅዩ ኣነስ ንዓዲ ይጠቅም እሞ መከተታል ክህሉ ኢለ የውፅየ እዚ ኣውፅዩ መሃብ ማለት ኣውፅዩ ምስዳድ ማለት ፖለቲካዊ መሃይም ምዃን እዩ ንዓይ ዘርእየኒ ፖለቲካዊ መሃይምነትን ናይ ሶሻል ሚድያ ፕላትፎርም ምውናንን ጥራሕ እየን ዘድልየን እንታይ ይግበረሉ ትግራይ ዝብል ናይ ውሽጢ ሰነድ ስካን ጌርካ ምውፃእ ህዝባውነትካ ዜሮ ምዃን ፖለቲካዊ ፍልጠትካ ዜሮ ምዃን መሃይም ምዃንን ሶሻል ሚድያ ፕላትፎርም ምህላውን እዚ ናይ ዓቕሚ ጉድለት እዩ እዚኦም ካበዮም ዝነቕሉ እንተኢልኩም ስንፍና ናይት መሪሕነት እዩ ብደመ ነፍሲ ዝምድቡ እንተኮይኖም ጌጋ እዩ ስንፍና እዚ ዓቕሚ ጉድለት ዝበልክዎ ዓንተወይ ብደመ ነፍሲ ዝምደብ እንድሕር ኮይኑ ሰብ ዘውድቐና ዘሎ እዚ ኣካል ናይዚ ስለ ዝኾነ እየ ዝዛረብ ዘለኹ ስለዚ ኣብ ሕወሓት እውን ሪኢኹም ከምታ ዝበልክዋ ስንፍንኡ ንምሽፋን ምውሓድ ንእከለ እንተኸይዶምለይ ኣነ ክወፅየ እኮ ኣነ ኮ እኒኹ ዘ ኔክስት ኢሉ ዝሓስብ እንተኮይኑ ከውድቐና እዩ ህዝበይ ግድ የብልኩምን ሕወሓት ክትጥንክር ንስራሕ ሕወሓት ክትጥንክር ንስራሕ ካልኦት ውድባት እውን ክትጥንክራ ንስራሕ ውዳበታትና ክትጥንክራ ንስራሕ መንበረ ሰላም ኣቦታትና ነዳምፆም እሞ እተን ተወሰና ክርታት ኮኔክት እንዳገበሩ ዝኸዱ ዘለው ተራ ሰባት ነዚኦም ተንክሪ ኣየድልያን ኢልና ነረዳእ እዮም መንበረ ሰላማ ብግልፂ እቶም ህዝባውያን እቶም ስለ ህዝቦም ስለ ዓዶም ስለ ሰብ እውን ስለ ፍጡር ፍጹም ዘይደራደሩ ኣቦታትና ኣዳሚፅና ንኸይድ ኣብ ፖለቲካ እውን ከምኡ እዚኣ እንተዘይኮይና ስንፍንኦም ብምውሓድ ክሽፍኑ ዝሞክሩ ሰባት እንተመሪሖምና እንዳወሓድና መንግስትና መሊስና ኣለና ሓዚ ኦኬ ቤት ምክሪ ተመሊሱ ኣሎ ቤት ምክሪ ምምላስ ጥራሕ መልሲ ኣይኮነ ኣነ ሕዚ ሓደ ጉኡ እዩ ዝረኣየኒ ንምንታይ መሲልኩም ቤት ምክሪ ምምላስ ፅቡቅ እዩ እቲ ቤት ምክሪ ተመሊሱ ለውጢ እንተዘየምፅኡ ግን ቤት ምክሪ ጥራሕ ኣይኮንና ንስእል ናይ ምውዳብ ታሪክ ናይ ህዝቢ ትግራይ ሙሉእ ብምሉእ ክንስእኖ ኢና ምክንያቱ ሕወሓት ሉዝ ጌራ እንተተባሂሉ ሕወሓት ኳ ሉዝ ዝገበረትስ ካሊእ ውድብ ዳ መፅያ እንታ ክትገብር ስኢልካ ሕዚ ግዙእ ናብ ምዃን ክንከድ ኢና ሕወሓት ክትወድቕ ዘይደልያ ነዚ እውን እዩ ስለዚ ስንፍንኦም ብምውሓድ ዝትክኡ እንተይኮነ ብምብዛሕ ንክትክኡ ንሓግዞም ንኣብነት ትማሊ ዝተዘራረብክዎ ምስ 2-3 ዝኾኑ ሓለፍቲ ኣይንኸድን ኢሎም ኣረጋጊፆም ለይ ዋላ ተቐይሮም ተሓጒሰ ብሓቂ ንኸይኸዱ ክፅዕር እየ ሕዝቡ ካሊእ ተሪፍቶም ኣዲስ ኣበባ ዘለዉ እውን ክምለሱ ኣነ ብሪጅ ክኾን ክእል እየ ኣጆኹም ተመለሱ ግዲ የብልኩም ሕጊ ክፈርደኩም እንተኮይኑ እውን ሕጊ ትግራይ ይፍረድኩም ክበልዕኹም እዮም ፀላእቲ ኣብ ትግራይ ዘሎ ድኽመት ድኹም መሪሕነት ክነመሓይሾ ንኽእል በዚ ናብ ልብና ንመለስ ሕወሓት እውን ናብ ገደል ክእትዋ ዝኽእል ናብ ሓያል ደልሃመት ናብ ህልም ዝበለ ፀረ ዲሞክራሲ ክእትዋ ዝኽእላ ክልተ ፍርሒ ኣለና ሓደ ፍረጃ ፀለመ ከም ዝበልክዎ ናይ ዓቕሚ ጉድለት ስለ ዝኾነ ፍረጃ እንተሃልዩ ዕስለነት ብዕስለ ምፍራድ እንተጀሚርካ ብዕስለ ሎሚ ሃይለ ክፍረድ ይኽእል ብዕስለ ፅባሕ ገብረ ማርያም ይስፍረጅ ስነ ፍልጠት እንተኮይኑ ሞጎትና ኩሉ ግዜ ብስነ ፍልጠት እንተኮይኑ ብሕግን ስርዓት እንተኮይኑ ኣብ ውድብ እውን በቲ ናይ ውድብ ኣብ ናይ መንግስቲ እውን ብሕጊ መንግስቲ እንተኮይኑ ኩሉ ግዜ እንዳሰዓርና ኢና ንኸል ብሕጊ ዝመሓደር ኩሉ ማዕርነት እዩ ዘምፅእ ዓዲ እዩ ዝዕብእ ዓዲ እዩ ዝልውጥ ዕንቅፋትና ኣብ ሕወሓት እንተርኢናያ ዕስለነት ይነግስ ኣሎ ፍረጃ ይነግስ ኣሎ ተፈለየ ሓሳብ እንድሕር ሃልዩካስ
كم يقدر كتفرج حوحات مالتكو تفلي حساب زلوم بموجود التأمن يا حوحات نقدر زراعتين كوتشد لا نخايلة تسدد تغلني بيسو واحد سلطان يرو كن موجودين ايلهم بوزي زنورو بعل ملس بوزي نورو بناي قدي زنورو قبر اسراتهم بو نبر بو زنا خمس نبر يزنقل دحر موجود تغيو اركب اندا مرحوت مدرخ قدين ملسن بوزي خوينم دا تماغوت درينايم تماغويتهم تسعيرو اتهم ناي قدي زراعتين زدقفو زنور بموجود ناي ملس كونفينسد كوينو ترديهم او انا خمي مثلا نيرو دم قبر اندا تزاربه سمعي خمي مثلا نيرو حجكن ملس قالصو تخكليو بزيو قير الله إلهم مسيهم بموجود يسعر موجود اندحر زي يقولوا حبيرنا نحسب يزغن ناي سنفات السفر يغن صعدا ورقة صعدا بايندر طرحة بايندرن بيرون ملئت بيرون حيزهم كيدهم كافي لهم نين انداول اكلن دا قمقم اكلن دا صرفه نياو انداولو اكلن لهم عن تقرب انداولو سسا معالت سوعة معالت خفي لهم زوصو ناي دخمت ملكتي قلا ساي ناي مسأن ملكتي موجود ناي مسأني صوفي زمت يوم اكل عدهم زي خونت اكل ودبكم زي خونت يلهم تاريخ تقراي نتاريخ محزي سبنا كو من تاي مسوعتنا بيننا نخفل يبلي تاريخ سلا زي فلتاي فيتنام 10 مليون حزبي سينا فيتنام سلسته عبيت هاجرات جن سعير 10 مليون حزب قبير فيتنام يبل حزب فرنسا وريراتا ناي مجمريا وراريتا فرنسا 1946 دحريو امريكا مصيا فرنسا ان 8 عمد دي قال صنيحه اي كالتن وصيا خيدا تسعير عندهم 15,000 مروخات ناي مترشا 15,000 خويهم ترى مروخات زرخوهم زيهم كندي سراويت كم سنه فرنسا زيري فلط امريكان 10 عمت نفرنسا فيتنام وقعتا تسعير وصيا حزي هيروس توهايلهم فيترانس ناي فيتنام توهايلهم امريكا يخبريهم او غيرهم تيشرت غيرهم خلو وتريهم يخبروهم 10 عمت تواقيهم تسعيرهم وصيهم تأمر صريحه بقدامي ونغيركم مسوات النزخه في الابز حدين ازي زرد عقم زلوه كلنا له بعقم نمرح عقمنا نسبسب ناكب بمبزح نؤمن انبر بموحدي نؤمن ناتي امنتي تاريخ يقمط عليه سلازي نحوحات حدا صقم زخونا زلو في الرجاي انا ابنت عالم غزياو محداري قصل يلو يبلو عالم زو زلو يقرتا حزون عالم تدقف الله كوما ينبر انتناتو انا فلطن يتن سلسته اسكع حزي يوصخم اكلهم زي يبلكم سلتلا على السوشيال ميديا جن حسوت مخانمتم كم زولخ قلصلكم ني عالم على سلسته دينير انت الممارس غزياو محدار يقصل غزياو محدار يقصل منغستنا نملس ينبل بوزينا معرار زبل سالساي كع منغستنا نملس زبل بيت مخرنا نملس بزول زستخخلو انا ونسواصو غير يتا عقمي صحف سديده سند سديده منغست نملس كاب نول بيت مخرنا نملس نبل بيت مخر تموليسو مالت منغستنا يشملنا تكايدا وايز بزخونه نغيد دبلكم نيره دي اسديده صحف دورت سديده لي ودورده سدلي عالم سدلي نخالوت منجورينا سديده نخالوت سديده دغن زلوون سديده اما خروو ميله سديده ጨኒቁኒ عد خيت فرسنا سلس فراخ تن سلسته خوينن سلس راخون كيت بتخ كيت تناي هذلاتنا خري حادث جبرتنا ناي حوحات هلاوه كيت بتخن سلس فري ناي عالم جن حوحات يمرحيو نجر جن منغست نملس كاب نبل نتمخته زمسل نتمخته زخون إلنا جمجمنا كودبات يكون كموران يكون كبكالي يكون نواص بجمجم نزي حوحات يمرحيو مو زي اغيرنا نمرح يعني ايقونتن بلنا عمقتن ولا ما خلاكم يتيهم كاليو زي يعني حوحات دائمني غزياو محدار يقصل يلو عالم يلوم غنا سوشيال ميديا خسر حريه تسالم مالت زول انا ناي عالم زي تاي غوركم كم قالوت سنتاي غور كاب صلم بموغوت اندنمن زي يعني فرجا مالت زي حسب دحر عالم تايلو ياون كرغاق صلكم اوكي تحساو ده تسعيره تابيت مخرت ملس تبل دسعيره منغستنا نملس ينير مجمريا كلنا استواصو زغورنا انا ونبلكم الله جهر ايكون فريحه هم غير صحيفه دقاس زسنو لخالي اسرح سينا يكون انا كلامشاني فريحه جن عد خيت فرسن حزبك يوصع سلسق تاودب كيت فرس سلسق
تا عقمي جيره طبق زيرس معيوم سميعمنا تسناتهم وصاني يكون تسنهنا دليت يكون امينو ملو صبق سميعم تانكيو لنا دكتور دبرسيان وزخد النقل سلازي موداتو اوكي حساب قريبه حسابي تسعيرو تحسب انا امن كله بوزي حيش بهاليه بتزولو ነገር ግን እዚኣ እንታይ ኢሉ ትውድብ እንተወሲኑ ናይ ህወሓት ካልቸር ብቁልዕነታ የትሒዘ እየ ዝፈልጦ ቃል ብቃል የዛርብ ዘለኹ ኣይኮነን እንተኮይኑ ንገሩኒ ማእኸላይ ኮሚቴ ኣብዚ መፅኹም መጉትኒ ፕሊስ ሓደራኹም እንተተጋጊ ኣነ ክምጎት ድሉ እየ ስለዚ ውሳነ ሕዚ ተወሲኑ ዘሎ ቤት ምክርና ንምለስ እዩ አንቱም ነዚኣ ዘቕረብኩም ሰባት ክትሰርሕዎ ካብ ትኽእሉ ንላዕሊ ክሰርሕ ይኽእል እየ ምክንያቱ ናይ ውድበይ ካልቸር ሓሳብ ኣቕርብ መጉት ተማጎት እእምን ክትእምን እንተዘይክኢልካ ብማጆሪቲ ተጠቕሊልካ ብማጆሪቲ ተሳዒርካ ናይ ማጆሪቲ ሓሳብ ኣኽቢርካ ካብ ማንም ንላዕሊ ስራሕ ዝብል ምዃኑ ስለ ዝፈልጥ እቲ ስራሕቱ ትውሳነ ብምሉእነት ንምስራሕ ተወዲበ ንምቅላስ ደለው እየ ኢሉ ኣቕሪቡ እዚ ኣይኮነትን ነይራ ዓለም ግዜያዊ ምሕዳር ይቐፅል ኢሉ ኢልኩም ዝፈረጅኩም ናይ ኢልኩም ኣይትሰኣኑ ሓሰውቲ ኢኹም ግን ፈሻለኹ ኢኹም ግን ንታሪክ ይቀመጠለ እዩ እንተሓሴ እንተተጋጌ እንተዛቢዐ ቃል እውን እንተዛቢዐ ፕሊስ ንዑ ማእኸላይ ኮሚቴ 45 ኣለኹም ንዑ ካብቶም 45 ሓደ ይምፃእ እሞን ይንገረኒ ካብዚኣ ወፃኢ ነበረት ግዜያዊ ምሕዳር ይቐፅል ዝበሉ እውን ነይሮም እዮም እከለ ክብለ ይደል እንተ ናይ ዓለም ስለ ዘለዓልና ኢለ ስለዚ ፍረጃ ሕማቕ እዩ በልፂጉ ዶ ከምዚ ኢሉ ዶ ግዜያዊ ምሕዳር ዶ ከምዚ ተጠቂሙ ዶ ተጠቀመ ሰብ የለን ኩሉ ኣብ ትግራይ ኮንካ ምቅላስ ማለት ኣብ ሓዊ ኮንካ ምቅላስ ማለት እዩ ወዲ ወረደ ትኹን ንዓለም ትኹን ደብረፅዮን ትኹን ንካልኦት ትኹን ሓዊ እዩ ትግራይ እሽነት እንተሃልይዎም ጥራሕ እዩ ንዋይ ክረኣዮም ዝኽእል እምበር ኣብ ወደ እንዳሞተት ኣብዚ ኣቦ እንዳሞተስ ገንዘብ ስልጣን ተራእዩካ ክትከደ ይትኽእልን ኣነ ዝበልፆ እንተኮይነ ንሰብ ሃይለ ይበልፀኒ ይበል ሃይለ እውን ካሊእ ዝበልፀኒ እንተኮይኑ እከለ ይበልፀኒ እከለ ይሓይሾ እዚኣ እቶ ንበል ክንሳገር ምእንታን እዚኣ ናተይ ፍረጃ ንሕወሓት ወይ ናብ ህልም ዝበለ ደልሃመት ናይ ፀረ ዲሞክራሲ ክእትዋ እዩ ወይ እናድቀቓ ኸድዩ ፀማልያ ዝኾነት ሕወሓት ከዓ ተራ ንፋስ ከፍርሳ እዩ ከይትፈርስ እዚኣ ነውግድ ባል ካልኣይ ከፍርሳ ዝኽእል ንሕወሓት ብደገ ወሲንካ ምእታው እዝዩ ሕዚ ዝተጀመረ ይኮነ ፀኒሑ እዩ ወሲንካ ተወዲብካ ምእታው ዝሓሸ መማረፂ ህዝቢ ከሳገር ዝኽእል መማረፂ ዘለዎም ሰባት ተዓፊኖም ንክሰግሩ ምግባር እዩ ፖለቲካ ኣይኮነን እዚ እውን ተራ መሃይምነት እዩ ዘድልዩ ንውድቀት መሃይምነት እዩ ዘድልዩ ንውድቀት መሃይምነት እዩ ዋይ ኔሽንስ ፌል ዝብል መፅሓፍ ኣሎ አንብብዎ እሞ መራሕቲ ዘየንበብኩሞ የወዳደር ዓድታት ሪሶርስ ስለዘለዎን ስለዘይብለን ኣይኮነን ተፈላለዩ ሃፍቲ ተፈጥሮ ስለዘለዎን ዝዓብያ ሃፍቲ ተፈጥሮ ዘይብለን ዝወድቃ ኣይኮነን ኩሉ ኣብ ብቕዓት መሪሕነት እዩ ዝምስረት ብቑዕ መሪሕነት ተዓብይ ሃፍቲ ሂማን ሪሶርስ ምዃኑ እንተፈሊጡ ናይ ሰብ ሓይሊ ምዃኑ እንተፈሊጡ ይዓቢ እስራኤል ምርኣይ እኹል ዋይ ኔሽንስ ፌል ዝብል አንብብዎም ክትርድዎ እዮም ስለዚ ብደገ ወሲንካ ምእታው ንሕወሓት ከውድቃ እዩ እዚኣ እውን ታሪክ ትቀመጠለ ፍረጃ ንሰብ ተፈለየ ሓሳብ ስለ ዘለዎ ምፍራጅን ብደገ ወሲንካ ተጎጅልካ ምእታውን ንሕወሓት ከውድቃ እየ ከይትወድቀኒ ስለ ዝሓስብ ስለ ዝሓሊ እዚኣ ይብል ኣለኹ ብታሪክ ይቀመጠለ ሓንቲ ኣብነት ክውስኸልኩም እዚ ጌታቸው ሰፋ 78 እንተተጋገዚ እውን ኣርምኒ ተጋደልቲ እንተሃሊኹም 78 ማለሊት ካብ ተቃወሙ ሓደ እዩ ነይሩ ካብ 78 ንነዘ እዩ ጌታቸው ሰፋ እንዳጎለህ መፅዩ ይብልዎ ታሪክ ዝፈልጡ ዝነገሩኒ ኣያታተይ እንዳጎለህ ዝመፀ ካብኡ እንዳሓር እዩ መለስ እውን እንዳቕረቦ መፅዩ ምክንያቱ ሞጎት ክምጉት ዝኽእል ሓይሊ ሞጎት ክምጉት ዝኽእል ዓቕሚ ዘለዎ ሰብ ነታ ውድብ ይጠቕማ እምበር ይጎድኣን ዝብል እምነት ስለ ዝነበሮ ብቑዕ ፖለቲከኛ ስለ ዝኾነ ይመለስ ኣቕሪቦ ካብኡ እንዳሓሪ እንዳጎለህ መፅዩ ይብልዎ ኣብነት እየ ዘቕርብ ዘሎ ካልኦት እውን ከምኡ ሞጎት ምምጓት ሓሳብ ተፈለየ ሓሳብ ምቕራብ ነገር ግን ብማጆሪቲ ተወዲብካ ተጠቕሊልካ ተሳዒርካ ምኻድ ምኽኣል ብቕዓት እዩ ሕዝቶም ዝወፁ ንኣዲስ ኣበባ ዝኸዱ ብማጆሪቲ ዝተሰዓሩ
جنا أنت أتوون بفورفيت تسعروا ፖለቲከኛታት ኮኑ እቶም ኣትዮም ድምፂ ይንህብን በኣር እንድሕር ክንሰዓር ኮይንና ኢሎም ዝኮኑ 13 ኣዘዝቲ እዚ ናይ ውድቀት ምልክት እዩ ሓሳብ ተቕርብ ትሙጉት ትእምን ዝሓሸ ምዃኑ ናትካ እምብለይ እንድሕር ኢሉ ዝእምነካ እንድሕር ቦታ ሓደ ገፅ ዘሎ እንተወዚሑ ግን ብማጆሪቲ ተጠርኒፍካ ትኸድ ህዝባውነት ማለት በዚ ኣይጠቅምን ዝበልክዎት ብቀይሚ ብወንጀል ብተስፋ ስልጣን ብስስዕ ዝኸዱ ኢጎ ይወሲድዎም 13 ኮንካ ካብ 206 ኣዘዝቲ 13 ሰባት ስለ ዘይተቐበሉ ናህና እንድሕር ዘይተቐበልኩም ናይ ማይኖሪቲ እንድሕር ዘይተኸበረ ንኸደለና ምባል ስልጣን ተዝህልዎም ንህዝቢ እመን ነግረካ ኣለኹ ኣነ እንድሕር ዘይኣሚንካ በዓልካ ትፈልጥ ወይ ከኣስረካ ወይ ከሓርደካ ይኽብሉ ክእሉ እዮም ፀረ ዲሞክራሲያውነት እዩ ናህና ዲሞክራሲ ሕገ መንግስትና ዝብሎ ናይ ትግራይ ሕገ መንግስቲ ናይ ኢትዮጵያ ሕገ መንግስቲ እውን ዝብሎ ማጆሪታርያን እዩ ናይ ማጆሪቲ ራይት ማጆሪቲ ቮት ዝኽበር እዚ ትግበር ማይኖሪቲ ራይት ከዓ ዝኽበር እዩ ዝብል እዚኣ ዘይኣምን ፀረ ሕገ መንግስቲ እዩ ፀረ ዲሞክራሲ እዩ ፀረ ሰብ እውን እዩ በዚና ንፈልዮም እኮ ካሊእ መርትዖ የድልየካን ፀረ ዲሞክራሲያውነቱ እዚኦም ናብ ስልጣን ተዝወፁ ክሓርዱና እዮም ክበልዑና እዮም ከጥፍኡና እዮም ዝብልማ ሃይለ ስለ ዝነገረካ ጥራሕ ኣይትኸይድ تا حق منقصنا حزل لان تأتبل ريفورمس كعت تقبرس كعت تغير بزي أننا نمحدة حق منقصنا يتقرأ تبل majority vote يتقبر minority right كع يغبر يزبل حسابه ينسجن يغبر يرى كم وجوتوني يفكر له بكالي كم من يفكر له ناتي أنت زي تغيري ما يتحدر له خن تيلجن زي وانجليو سلازي زي نام مريحنا تنتوصيهم تزي سمع خايا مسكت فوق خايا مالتكو يبغالي بحال زي يدلينا سلازي وسين كامتاون سلامن حوحات كودقا زغلا ودي خامتاو مالتي زين كودقا يخلا ينزل امنه لني معري حساب زساغر حساب كيمص زعصو سلازخونه እንዳጠመምካ ኢኻ ትኸድ ከምኡ ዝበለ እንተኮይኑ መንጨብጨብ እንዳፍረኻ ኢኻ ትኸድ ብመንጭብጫብ ዝምራሕ ከዓ ካብ ድምፂ ወፃኢ ሰብስታንስ ዘለዎ ነገር ከምፀይ ይኽእልን ከብዲ ክዕንግለ ይኽእልን እታ ቆርቦታን ዓፅማን ተጣቢቑ ዘሎ ደ ክትዕንገለ ይትኽእል እቲ ኢዱ ጠውዩ ብሓዘንን ብጥሜትን ብስእነት ሕክምናን ዝነብር ዘሎ ጅግና ወላዲ ክዕንገለ ይኽእል تناي صح تسفا زخون عنببا حصان افتخ وصحلنا زغبون كنبصح ما ينخل زين انت زي تردي خازبي كنودقينا انا حسابي خقرب زخل ما هتم يبلين سلطان يبلين ذا حساب زي اتقبلكم انت تكبيركم ما جن ولا صلون نعيت حساب جن رايومو تقمنا له سي زوازنا زيون قورم مو خمي غير نختول تقول يكون مفتاح خامتي اتخال اي صلاقي اب وشتي زلو ناي عقم قلتي لنا زقمطنايوم بوزي انترينايوم نحوحات جن حنتي كأمطمو دحر ناب نافت زقصل نافت السالسه اي صلاقينا خيدي ريوهم اتحز تعسلنت صلاق هو تعسلنت تغر زلا اكل تطنقق زبل سوشيال ميديا نمس اكل خيت سرعوا اكلهم زي زولون ازيوم جيغا ايو زوللو بزمن جيتاچو حنتي كافتن حماقين زولنا حنت تاني مرداتاس غنا ماخلاي كوميتي ناكل العلنا لنا خلا على وكل يوسين انت خوينو ماخلاي كوميتي خافت الدراش انت يوصى ناي سوشيال ميديا نطفتي وهاوم نير على تصفاي نغسي وهاوم على ود بار زموي وهاوم على مذكر على داسيشنا في لطفو بعل جيتاچو بعرداي ازي غور نيروم كيغا ايو يلنا تقاليسناي ناي حزي جيتاچون رداءن كعا اب واحد وشت زنيو سكاندا غور اكللم انت العيل له يو اكللم انت خص له يو اكله تطرطير له باكله سئلي مالت ولا انت ولدون irrelevant زخونه بيرو يو كاليكو بوشتي ناي سللا مراحي جيروم يوم إلهم ينقروهم زي أيحلو في الكتول مستول لخيت صرحو تدهننت بيرو مالت كبر نايت تقرايو دهننت تقرايو حلو لي زيهم كلهم نايت مال جيتاچون رداءن زغمغمن አሉ حبريتا وصيخان مهابن زتواوم حبريتا في فيسبوك نملطافن
ተራ መሃይምነትን ናይ ፌስቡክ ፔጅን ጥራሕ እዮም ዘድልዩ ዶ ኢለኩም ኤግዛክትሊ ናይ ሎሚ ጌታቸው ረዳን ናይ ሎሚ ረዳ ሓለፎምን ከምታት ማለት ዝገብርዋ ነበሩ ማለት እዩ ኣውፅኦም ይውዎ እሞ ናይ ሎሚ ተስፋይ ንጉስን ናይ ሎሚ ደስየ ሸናፍን ናይ ሎሚ መዘክር ኣባድን ከዓይ ልጥፉ እንታይ ተፈልየ እንታይ ዝፍለ እንታይ ዝፈልዩ ስለዚ ይሰማዕናዮ ይኮናን እኮ ዘይንልጥፎ ከለ ክቅየር ዝብል ስለዚ ይሰማዕናዮ ኣይኮነን ዘይንልጥፎ እንልጥፎ እውን የለን ማለት ኣይኮነን ትምድሓን ጌጋ ንክንር እከለ ተጠንቀቕ ንሪአካ ኣለና ዝብል ግን ኣይንብልን ንሕና ምስ እከለ ከይትሰርሑ ኣይንብልን ኣይእትወና ኣይናናን ስራሕ መን እዩ ንሱ መን እዩ ዝጉዳእ ንሕና ተጋሩ ከም ንጉዳእ ስለ ንርዳእ ኢና ደደቢት እዚ ዘይንሰርሖ ሃይለ እውን ንሱ ዘይሰርሖ ናይቲ ማሊ ጌታቸው ናይቲ ማሊ ረዳእ ሓለፎም በዚን ተገምጊምናዮም ሎሚ ዝወፅእ ዘሎ መረዳእታ ቦቲ ናይቲ ማሊ ተራ መሃይምነት ዓሚቕ መሃይምነትን ናይ ፌስቡክ ፔጅ ነጋጮም ዝሰርሕዎ ዝነበሩ መንገዲ እንተተሰሪሑ ጌጋ ዶ ይኮነን እንታይ እዮም ገይሮም ዳሞ እቶም ናይቲ ማሊ እንድሕር ብኡ ገምጊምናዮም ሎሚ እውን ከምኡ ዝስራሕ ተኮይኑ ትማሊ ገብረ ማርያም ሰሪሕዎ ሎሚ ወልደ ማርያም ተሰሪሕዎ what is the difference ንዓይ there's nothing different ኣይረኣየንን ምንም ዓይነት ተፈላለየ የብሉን there is nothing different ትናይት ማሊ እንድሕር ኮይኑ ኣብቲ ናይት ማሊ ውድቀት ኢና ኒና ማለት እዩ ሓደ ንሱ እዩ ካልኣይ ንሕወሓት ኣነ ፃባ ክህልዋ እየ ዝደሊ ዋላይ ተተሓለዊ እምባሕበሊ እንድሕር ኮይኑ ናይ ገሊኦም ኣካይዳ ኖ እምባሕ ምባል እዝኒ ምድንቋር እምበር ክዕንግል ዝኽእል ህፃን ክዕቢ ዝኽእል ፃባ ኣየውፅን ክትሕለብ ኣለዋ ውፅኢት ብዘለዎ መንገዲ ክትከድ ኣለዋ ታሪክ እያ ታሪኸይ ታሪክ ወለደይ እያ ታሪክ ሓተይ እያ ታሪኸያታተይ ኣዴታተይ እያ ክትሰርሕ ትኽእል ምዃና ብተግባር ዘመስከረት እያ ክትቅየር ኣለዋ ክትከድ ኣለዋ ዋላቱ ባዕልቱ ፕሮግራም ናይ ሕወሓት ዓለም ዳይናሚክ እያ እሞ ምስ ናይ ዓለም ምልውዋጥ ለውጠኒ እኮ ዝብል ሪፎርም ግበረኒ እዩ ዝብል ከምኡ ክትኮን እየ ዝደልያ እምበር ሕወሓት እምባሕ ባህሊት ጥራሕ ትርጉም የብለን ዋላይ ተተሓለብ እምባሕ በሊ ኣይኣምነሉን ኣነ ክትሰርሕ እየ ዝደልያ ፃባ ክህልዋ እየ ዝደሊ ኣንቱም ስኢልኩም ተንጨብጭቡ ግዲ የብልኩም ሰብስታንስ ይሃልዎ ንበል ተኣምር ክትሰርሕ ትኽእል ውድብ እያ ብኣፍሪካ ደረጃ ዓበይቲ ካብ ዝበሃላ ውድባት ተኣምራዊ ለውጢ ካብ ዘምፃ ውድባት ሓንቲ እያ ቀዳመይቲ እውን ክትበሃል ትኽእል ማለት እዩ ከም ዝበለ ውድብ ንጭብጨባ ጥራሕ እንተተጠቂምናሉ እንተዘይተደማሚፅና ንወድቕ ፃባ ይሃልዋ ንበል እምባሕ ጥራሕ ትርጉም የብሉን